ኣብዚ ክነዕልል እንከለና እቲ ዓውዲ እዩ ሕጂ እውን ክንዛረበሉ። ንኣብነት ንመንግስቲ ዝድግፉ ሬድዮታት ኣለዉ፣ ጋዜጣታት ኣለዉ። ንኣብነት ሕጂ ግን ጋዜጠኛታት ኢና እዮም ዝብሉ። እንደገና ንመንግስቲ ዝቃወሙ ኣለዉ። ንሳቶም እውን ጋዜጠኛታት ኢና ዝብሉ ከምቲ ክትገልፅዎ ዝፀናሕኩም እዩ። ክልተ ጫፍ ነናቱ ዓንዲ ሒዙ ዝኸይድ ዘሎ እዩ። ሶ ኣብ መንጎ እቲ ህዝቢ፣ ሕጂ ንሕና ከዓ ነቲ ህዝቢ ኢና ክነነፅረሉ ደሊና፣ ነቲ ሞያ ካብ ሃገርና ጀሚርና ንደገ ወፂና ክዕዘቦ እንከለኹ ካብዚ ክትብሉኒ ዝፀናሕኩም ክልቲኹም ብሞያ ክትፍትሽዎ ከለኹም ነዚ ሞያ ዝበቅዕ ኣብ ውሽጢ ሃገር ይኹን ኣብ ደገስ የለን ኣብ ዝብል መደምደምታ ክርድአኒ ክኢሉ ኣሎ ኣነ ማለት እዩ፣ በቲ ሞያ ደረጃ ማለት እየ። እዚ ከዓኒ ናብቲ ናይ ዩቲዩብ ወይ ከዓ ናይ በዓል ፌስቡክ ሶሻል ሜድያ ንብሎ ናብኡ ከይወረድና ከም ትካል ቆይመን ከምቲ ዓንቶይ ሓቢብ ዝበሎ ማሕሙድ ብናይ ህዝቢ ገንዘብ ተዋፅየን ትካል ተባሂለን ናይ ሰበይቱ ቃንዛ ሒዙ ዝመፅእ ቲቪ ሳታት ኣሎ ኣነ ዝሪኦ ማለት እዩ። ናይ ህዝቢ ተባሂሉ ብገንዘብ እቲ ጋዜጠኛ ሎማዓንቲ ቃሕ ኢልዎ ድሌቱ ርእይቶ ይበሉ ማለት እዩ። ስለዚ ነቲ ሞያ ዘይምብቃዕ ማለት እዩ። ካብኡ ተበጊስና እቲ ሞያዊ ብቁዕ መን እዩ ንምልላይ ኢና ነዕልል ዘለና፣ ግን ብሓፈሽኡ ማለት እዩ። ስለዚ ካብ ርድኢት ናተይ ከምቲ ዓንቶይ ማሕሙድ ዝበልካዮ ኣብ ካልእ ትካላት ዝሰርሑ ብብቕዓት ንኻልኦት ኣህዛብ ዘገልግሉ መዓት ኤርትራውያን ኣለዉ። ኣብ ናትና ትካል ኮይኖም ንህዝብና ዘገልግሉ ዘለዉ ኢና ክንግምግም ንማለት እዩ። ካብዚኤን ዝተረደአኒ ናብቲ ናይ ዩቲዩብ ዝበሃል ዓውድን ናይ ፌስቡክ ንበሎ ሕጂ ከዓ ካልእ ቲክቶክ ዝብልዎ መፂ ኣሎ። እዚ ኩሉ ዜና ኮይኑ ኣሎ ማለት እዩ። ዜና ኣለን ንብለካ፣ ሰበር ዜና ትብል መፂ ኣላ። ሕጂ ሰበር ሰበር ዜና ብለካ ይመፅእ፣ ናተይ ክስታይ ኣለኒ ኢሉ ብህዝቢ ዝዛረብ ናቱ ርእይቶ ንጎ ተሲኡ ከዓ ገፁ እንዳተሓፀበ ከዓ ኣብኡ የምፅእ ማለት እዩ። እዚ ሶሻል ሜድያን ጋዜጠኛን እቲ ዓውድን እቲ ሰብን እዚ ሜድያን ከመይ ኢና ነናፃፅሮ ዘለና? ከመይ ኢኹም ትርእይዎ? ናብኡ ክንኣቱ። ማሕሙድ ጀምር። ኦኬ፣ ፀገም የለን። እንታይ እዩ መሲልካ ሕጂ እዚኣ እታ ቀንዲ ኣርእስቲ ኣነ ዝመስለኒ፣ ንምንታይ እዚ ዘለናዮ ዓለም ድሕሪ እዚ ናይ ቴክኖሎጂ ሪቮሉሽን ዝበሃል ማለት እዩ፣ ቅድሚኡ ዝነበረን ሕጂ ዘሎን እቲ ቀንዲ ስምብራት ዊን ርኡይ ነገር ዘሎ እዚ ናይ ከምቲ ዝበልክዎ ሶሻል ሜድያ ዝበሃል እዩ። እንታይ እዩ ኮይኑ እዚ ሶሻል ሜድያ ዝበሃል ምስ መፀ? ቀዳማይ ነገር እቲ ናይ ፍልጠት ወይ ናይ ሓበሬታ ሪቮሉሽን ምስ መፀ ብዝሒ ናይ ሓበሬታ እዩ ዝመፅእ ዘሎ። ቅድም ልዕሊ እቲ ጠለብ ንላዕሊ ሓበሬታ ኣሎ ማለት እዩ። እቲ ሓበሬታ ካብ ኤቭሪዌር ኣሎ፣ መረጃታት ኣሎ። ሓቂ ድዩ ሓቂ ይኮነን ክሳብ ክንደይ እሱ ካልእ ጉዳይ። ሕጂ ብዙሕ ሓበሬታ፣ ብዙሕ ኢንፎርሜሽን፣ ብዙሕ መንገድታት መርበባት ናይ ኢንፎርሜሽን መፅአን ማለት እዩ። ምስ እዚ ናይ ቴክኖሎጂ ምዕባለ፣ ምስ ናይ ኢንተርነት፣ ምስ ካልእ ማለት እዩ። እዚ ዲጂታል ዝብልዎ ማለት እዩ። ሕጂ እንታይ ኮይኑ፣ ምስኡ ድማኒ እዚ እቲ ዝነበረ ንቡር ኣካይዳ ናይ ጆርናሊዝም ማለት ከምቲ ዝበልናዮ ሓደ ሰንደር ኣሎ፣ ሓደ ሪሲቨር ኣሎ፣ ሓደ እቲ መንጎ ድማ ሜሴጅ ኣሎ። እዚ ቶታሊ ተቀይሩ ተገምጢሉ። እቲ ሪሲቨር ዝነበረ ሰብ እቲ ኮፍ ኢሉ ዜና ጋዜጠኛ ከንብበሉ ዝፅበይ ዝነበረ እሱ ንባዕሉ ቦታ ናይቲ ጋዜጠኛ ሒዙ። ንምንታይ? እዚኣ ቴሌፎን ቅድሚኡ ስለ ዘላ ናቱ ቻናል ረኪቡ ማለት እዩ። ዳይሬክትሊ ናብ መን ተቀይሩ? ናብ ሴንደር ኮይኑ እሱ ሰዳዲ ወይ ማሰንጀር ኮይኑ እሱ ኮይኑ ሰዶ እቲ ሓበሬታ። እቲ ሰንደር ዝነበረ ድማኒ ሓንሳብ ካብቲ ሪሲቨር ዝነበረ ሰብ ሕጂ ዝሰድድ ዘሎ ካብኡ እውን ክቐልብ ይፍትን። ኣብ ሶሻል ሜድያ ዝረኣናዮ ሕጂ ኣብ ቲቪ ንሪኦ ሽዑ መዓልቲ ማለት እዩ። ሓደ ወፂኡ ንኣብነት ኣብዚኣ ኮፍ ኢለ እያ ዘለኹ ገዛይ ኮይነ ላይፍ ኣብዚ ፌስቡክ ወፅየ ሕማቕ ዘረባ ክዛረብ ክእል፣ ዊን ሰብ ክፀርፍ ክእል፣ ዊን ሕጊ ክጥሕስ ክእል። ስለዚ ኣነ ናብ ሴንደር ተቀይረ ኣለኹ። እተን ራድዮታት ድማ እተን ቴሌቪዥናት ድማ ኣነ ትሬንድ ምስ ኮንኩ ላዕሊ ሬት ምስ ኣምፀኹ መሊሰን ድማ ኣምፂአን ድማ የእትዋኒ ኣብቲ ቴሌቪዥን ናተን ማለት እዩ ይመፅእ። ሕጂ ኤቭሪቲንግ እንታይ ኮይኑ ኣፕሳይድ ዳውን ኮይኑ ኩሉ ላዕልን ታሕትን ተገላቢጡ ማለት እዩ። እቲ ዝኸፍአ ካብዚ ግን እቲ ብቕዓት ዘይብሉ ሪሲቨር ዝነበረ ናብ ለኣኺ ጥራይ ተቐይሩ ዘይኮነ ተሓታትነት ዘይብሉ ብፍኑ መንገዲ ምዃኑ እዩ። ወላ ሓንቲ ሓላፍነትን ተሓታትነትን ዘይብሉ መንገዲ ድላይካ ክትብለሉ ትኽእል፣ ኣብ ዝኾነ ሰዓትን ኣብ ዝኾነ እዋንን ናብ ሰብ ክትበፅሓሉ ትኽእል መንገዲ ተፈጢሩልካ ማለት እዩ። ስለዚ እዚ እቲ ዝዓበየ ክራይም እዩ ኣነ ክብሎ ዝኽእል። ንምንታይ እቲ ዝመፀና ዘሎ ሓበሬታ ንደቅና ዝመፅእ ዘሎ፣ ንታሽሙ ዝመፅእ ዘሎ ብጣዕሚ ሃሳይ ክኸውን ይኽእል። ስለዚ እዚ ፀገም። ካልኣይ ነገር፣ እዚ ሓበሬታ እዚ፣ እዚ መሰጅ እዚ እንታይ እዩ ዘለዎ? እዚ መሰጅ ንባዕሉ ክሳብ ክንደየናይ ነቲ ሶሳይቲ ክሃስይ ይኽእል? ክሳብ ክንደየናይ ሓቅነት ኣለዎ? ክሳብ ክንደየናይ ናይ ከም ንሳ ዝብሎ ዝፀንሐ ናይ ሄት ስፔች እዩ? ክሳብ ክንደየናይ ሰብ ከናቁት ይኽእል? ሕብረተሰባት ከባእስ ይኽእል? እዚ ኩሉ ክንሪኦ ከለና ቶታል እዚ ሶሻል ሜድያ ዝበሃል ዘሎ እቲ ዝዓበየ፣ እንታይ ኢኻ ክትብሎ፣ ውፅኢት ናይዚ ዘለናዮ ዘመን፣ እቲ ዝኸፍአ ውፅኢት ናይዚ ዘለናዮ ዘመን እዩ። ከምዚ ዘለዎ ተቐፂሉ ብዙሕ ነገር፣ ብዙሕ ፀገማት ከምፅእ ይኽእል እዩ። ኦፍ ኮርስ ናቱ ፅቡቕ ጎኒ ኣለዎ፣ ኣወንታዊ ዝኾነ ጎኒ ኣለዎ። ንኣብነት እዚ ናይ ኣረብ ስፕሪንግ ዝበሃል ናይ ሰውራታት ናይ ዝነበረ ብፌስቡክ ዝጀመረ እዩ ነይሩ። እቲ ሓበሬታ ብዝቐለለ መንገዲ መፀካ ኣሎ፣ ማለት ትኸፍለሉ ነገር የብልካን። ግን at the same time ድማ እቲ ዝኸፍአ ዓብዪ ሳዕቤን ዘለዎ ስራሕ እዩ ዘሎ ማለት እዩ። ብቕዓት ዘይብሉ ሰብ ብሓላፍነት ዘይብሉ መንገዲ ብዘይሕተተሉ ኣገባብ ድላዩ ክብል ናብ ቻናል ተቐይሩ ከም ዘሎ እዩ ዘርእየካ ማለት እዩ። ሕራይ ክቕፅለላ ድያ? እቲ ሓው ማሕሙድ ዝበሎ ኩሉ ቁኑዕን ኣብ ቦትኡን ኮይኑ እንታይ እዩ ዘሎ ዝረኣየና ፀገም ከምቲ ዝበሎ ንምውሳኽ ኣብ መንጎ ሓቀኛ ሞያዊ ጆርናሊዝምን ኣክቲቪዝምን ሶሻል ሜድያን ፈላሊና ንርኣዮ። ሕራይ ሕጂ ጆርናሊዝም ሞያ እንድዩ፣ ከም ሞያ ክሰርሕ ይኽእል እዩ። ምናልባሽ ንሕና ኣብ ሃገር ናፃ ሃገር ስለ ዘየለና መንግስታውን ካልእን እቶም ኣብ ደገ ዘለዉ እተን ሰልፍታት ትብል ኣነ ፖለቲካል ፓርቲስ ካልእ ግዜ ናይ ፖለቲካ ምናልባሽ ክተኣካየዶ ክእል ኸውን ሓይለን ናተን ክገብራ እዩ ፅቡቕ ነይሩ። ኣንፎርቹኔትሊ ኣይተኻእለን። ሓይለን ናተን ሞያዊ ዝኾነ ገንዘብ ቆፂረን ነቲ ካልእ ስርሐን እውን ዝፀልዎ ኸውን እንዲ ኣሎ። ካልኣይ ከዓ ገለ ሰባት ከዓ እንተ ጆርናሊስት ሲና ኢሎም ሞያዊ ሕጂ እቲ መምዘኒ ስለ ዘየለ ቀደም እንዳ ሻሂ ንክትከፍት እኮ ላይሰንስ የድልየካ። ሚኒቹፔ መፅኦም ሪእዎ ፅሬትካ ገለ ሓንቲ ስቴሽን ክትከፍት ግን ዝሓተካ የለን። ስለዚ ንሕና ኢና እቶም ዓደግቲ። ኣነ ከይደ ኣብ ሓደ ፅርየቱን ብቕዓቱን ዘይተሓለወ ትካል ኣትየ ኣይምገብን እየ ሓቀይ ወይ ኣይገዝኣሎምን እየ። ስለዚ ኣይነፍርዮ፣ ኣይንፈላልዮ፣ ኣይንሓዋውሶ፣ ንፈላልዮ። ሶሻል ሜድያ ማሕበራዊ ሰብ እኮ ወፂኡ ብዛዕባ ዝተፈላለየ ክሕክ ክእል ወላ ጆካት ክነግር የምሲ ናቱ ጉዳይ እዩ። ዝፈትዎ ሰባት መፂኦም ነቲ ጆኩ ይዕድግሉ። ወይ ሓንቲ ጓል ኣንስተይቲ ድዩ ወላ ተባዕታይ መፂኡ ንደቂ ኣንስትዮ ዝጠቅም ኣስተምህሮ ገለ ካልእ ነገር ተደለኻ እናቶም ምኾነ። ንሕና ፀገምና እንታይ ግን ከም ዝበልኩሞ ብናይ ገንዘብ ህዝቢ ተዋፂኡ ብሽም ናይ ኤርትራ ከም ፖለቲካዊ ምንቅስቃስ ደላይ ፍትሒ ተመሲሉ ተበጊሱ ኣታሊሉካ ድሓር ኣብቲ ዝብሎ ዘለና ህውተታ ፀረ ሃገር ወይ ካልእ ክኣቱ ከሎ እዩ። ስለዚ ንሕና ክንመምዮ ኣለና። እቲ ሞያዊ ዝበልካ እታ ናይ ዓንተቦ መልሲ ኣሎ። እቲ ሞያዊ ግን እንታይ እዩ ፋሕ ኢሉ ኣሎ። ዓቕሚ እንታይ እዩ ዝበሃል ንጎድሎ ኣሎ። እንተ ዓቕምን ገለን ዘይሃልይዎ ከዓ ካልእ ናብርኡ ክገብር እምበር ከይዱ ኣብተን ዘለዋ ዋላ ኣባል ናይተን ፖለቲካ ሰልፊ ክኸውን ይኽእል፣ ተደናጋፃይ ክኸውን ይኽእል፣ ግን ኣይዋፅኦን እዩ። ስለዚ ሞያውነት ክረኽባተን ትካላት ተተኻኢሉ ከም ሞያውያን ሓይሊ ገይረን ባጀት ገይረን ክንቀሳቐሳ ወይ ከዓ እተን ውድባት ወይ ህዝብታት ንበሎ ናይ ሓደ ከባቢ ሓደ ብቑዕ ንከባቢኦም ዝውክል ኤርትራውያን ኣብ ደገ ዛረብ ኣለኹ ማለት ዲያስፖራ ከቕርቡልና እሞ እቲ ንብሎ ዘለና ንሃገርና ድዩ ንኻልእ። ሕጂ እቲ ክትዕ ኣይኮነን ፀገም። ሓደ ሰብ መሰሉ እዩ ኣብ ደገ ኮይኑ ኣብ ውሽጢ ኣይክእልን እንድዩ ደጋፍን ተቃዋምን ክኸውን፣ ግን ነቶም ደገፍቲ ወይ ነቶም ተቃወምቲ እንዳፀረፍካ እናናኣስካ እናሓሰኻ እናወቃዕካ ዘይኮነ ሎጂክ ዝኾነ ሓቅን ፍትሕን ማለት ትሕዝቶን እናቕረብካ ትሰርሕ። ስለዚ እቶም ሞያውያን ዕድል ክረኽቡ ባጀትን ካልእን ክህሉ ኣለዎ። እተን ውድባት ድዩ ምንቅስቃሳት ንዕኡ ክድግፍኦ ኣለዋ። ኣብ መንጎ ንሳተን ከዓ ካልእ ካብቲ ዝምልከተን ከይደን ናብ ካልእ ኣጀንዳን ናብ ህዝባዊ ምንቅስቃስ ተባሂሉ ናብ ፖለቲካዊ ልወጣ ፖለቲካ ፀኒሐን ወታደራዊ ኮና ገለ ኮይኑ ፀገም እምበር መስመሩ ተዝሕዝ ፅቡቅ ምኾነ። ንሕና ከዓ ከም ኣፍረይቲ እንዲ at the end of the day ንዝኾነ ሰብ ዘበለ ስቕ ኢልና ኣይንዓድገሉ ኣይነብለሉ ኣይንኽፈቶ። ከማን ድሕሪ ዘይዓዲግካለይ ኮስ ኣነ ከፊተ ስቕ ኢለ ሃለው ክብል ኣምስየ ፅቡቅ ይኹን ሕማቕ ኣይተዋፅኣንን እያ ገዲፈያ ኸይድ። ተዘየሎ እንዳፀላእኻኒ፣ እንዳሕረቕኩኻ ወይ ጉድኣቱ እናተረዳእካ ንካልእ ሰብ እናዓደልካ እንድሕር ተቐቢልካኒ፣ ከም ኣብነት ንዛረብ ዘለኹ፣ ነቲ ዝደልዮ ነገር ብኣንፃሩ ነተን ቅኑዓትን ሓቀኛ ሞያውያን ብደረጃ ፖለቲካዊ ምንቅስቃስ ይኹን ብደረጃ ማሕበራዊ ኣገልግሎት ከዓ ቁም ነገር ኣለወን፣ ንህዝብና ንመንእሰያትና ኹን ንሃገርና ንብል ኮይኑ ከዓ ብሞራል ብገንዘብ፣ ቀደም እኮ ከፊልካ እዩ ዝመፅእ ነይሩ እቲ ሙዚቃ ኹን እቲ ሸዋት፣ ሎሚ ግን ብነፃ ነዛ ሳብስክራይብ ምግባር እያ። ስለዚ ብመገዱ ነተባብዓዮም ንሓግዞም ንብል፣ ብከምኡ ጌርካ ፍታሕ ይኸውን። ይቐኒለይ። ናብ ምንታይ ክንኣቱ ደለ ይፈላለዩ። ሕጂ በቲ ኣነ ዝሪኦ ዝገበርክዎ መፅናዕቲ ኣብ ካልእ ዓለም ካብ ናትና ወፃኢ ንዩትዩብ ነዚ ፌስቡክ ብሓፈሽኡ ሶሻል ሜድያ ኖርማል እዮም ዝርእይዎ። ኖርማል ከዓ ሸጥሉ ብናይ ሃገር ደረጃ ኣምፂኻ ኣይኮነን። ንኣብነት እታ ዝዓበየት ደራፊት ናይ ኣሜሪካ ተኮይና እንታይ ተኸዲና እንታይ በሊዓ እዮም ዝርእላ እምበር ዜና መፅያ ኣይትነግሮምን። ከም ምንጪ ናይ ዜና ወይ ከዓ ምንጪ ናይ ሓደ ፖለቲካዊ ኣይጥቀሙሉን እዮም። ዋላ ኣብ ኣፍሪቃ ተኸድካ ካብኡ ናብኡ ጎረቤትና ሱዳን ንሳቶም ዝኣምኑለን ቻነላት ኣለወን፣ ዓበይቲ ቲቪታት ኣለዋ። እቶም ውልቀ ሰባት ኣክቲቪስት ከዓ ከም ኣክቲቪስት እዮም ዝርእይዎ። ንባዕሎም እቶም ኣክቲቪስት ኣብተን ዓበይቲ ቲቪታት ህዝቢ ዝኣምነለን ኣብኡ መፂኦም ክዛረቡ እዮም ዝደልዩ። ናትና ናይዚ ሕጂ ዘለናዮ ግዜ ግን መዐቀኒ መበገሲና ከም እቲ ዝለዓለ እዚ ናይ ሶሻል ሜድያ ኮይኑ ማለት እዩ። ብኡ መነፅር ኢና ከዓ ሚዛን ክንህብ ክሳብ ክንደይ እዩ እቲ ሞያዊ ዝኾነ ብቕዓት ንህዝቢ ጎዲልዎ ኣሎ እሞ ናቱ ውፅኢት ከዓ እዚ ንሪኦ ዘለና ናይ ሓበሬታ ምዝንባዕ ተፈጢሩ ንማለት እየ። ሕጂ ሓደ ታራ ሰብ እተን ዝበዝሓ ሕጂ ዓንተ ወይ መምህር ጠቒስካዮ እቲ ቻነላት ዝኽፈት ሕጂ ናብኡ ኢና ክንከይድ፣ ናብቲ ናይ ስነ ልቦና ናይቲ ተቐሪፁ ዘሎ ናይ ሕጂ ጀነሬሽን ናትና ከመይ እዩ ዘሎ፣ ብኸመይ ኢና ክንፍውሶ ንኽእል። ነቲ ክፉእ ዝበሃል መዓት ሰብ ኮፍ ኢሉ ይርኢ ኣሎ። ደጊፍዎ ስለ ዘይኮነ ኣይኮነን፣ ግን ኣይደኖ ኣይፈልጥን ኣነ ነቲ ክፉእ ንምስማዕ እዩ። ነቶም መምሃራን ንብሎም ብሃገር ደረጃ ከም ኤርትራውያን ናይ ስነ ልቦና ዝምህሩ ኣለዉ፣ ካብ 100 ንላዕሊ ዝሪኦም የለን። ሕጂ እቲ ስነ ልቦና ናይቲ ተዓዛባይ ኣብ ማዕከናት ዜና ዘሎ ሲ ብኸመይ ኢና ክነዕርዮ? ሕጂ ሻ ግዜ ሞያዋን ኣይኮንኩምን ናይ ስነ ልቦና፣ ግን ከም ተዓዘብቲ፣ ከም ጋዜጠኛታት፣ ከም መምሃራን ናይቲ ሞያ ብኸመይ እዩ ክፈልዮ ዘለዎ? ክሳብ ክንደይ እቲ ጥቕሚ ናቱ ናይ ክንደይ ዲግሪ ሂቡ እዩ ክሰምዖ ዘለዎስ እንታይ ክንገብር ኣለና ናብ ዝብል ክንኣቱ። ጀምር መሓመድ። ኦኬ። ያ፣ እታ ቀዳመይቲ ነጥቢ ብጣዕሚ ኣገዳሲት እያ። ኣብ ኩሉ ዓለምሲ፣ ኩሉ ሃገራት እቲ ሶሻል ሜድያ ኣሎ፣ ኦፍ ኮርስ። ግን ከምዚ ናትና ፅልዋ የብሉን። ንምንታይ? ኣነ ሓደ ግዜ ዝፀሓፍክዋ ነይራ ፅሕፍቲ፣ ንሕና ኤርትራውያን ሲ ብጣዕሚ በቲ ሶሻል ሜድያስ ንምንታይ ኢና ንፅለው ልዕሊ ዝኾነ ሰብ? ንምንታይ ሓደ ዓርክኻ ነይሩ፣ ሙሉእ ዕድሚኡ ምሳኻ ዝፈልጠካ በዚ ቨርቹዋል ነገር ክትኸስሮ ትኽእል ብተፃሕፈ ገለ። ሕጂ ንምንታይ ኢና ክሳብ ክንድዚ ብኡ ንጥቃዕ ዝብል ፅሒፈ ነይረ ሓንቲ ኣርቲክል። ሕጂ እንታይ ኮይኑ፣ ንምለሰሉ ሃገር ስለ ዘይብልና፣ ኮፍ ኢልና ንካትዓሉ ስለ ዘይብልና፣ ናይ ፖለቲካ ፓርቲታት ማልቲ ፓርቲ ዘለዎ፣ ነፃ ፕረስ ዝተዛረብናሉ፣ እቲ ንቡር ህይወት፣ እቲ ኖርማል ህይወት፣ ወላ ኩሉ ዓለም እኮ ናቱ ስደተኛ ኣለዎ፣ ናቱ ዲያስፖራ ኣለዎ። ግን ኣብ ግዜ ዕርፍቲ ከይዱ ዓዱ በፂሑ መፂኡ ስድርኡ ሪኡ ዝምለስ እዩ። እዚ እውን የለን ኣባና። ሕጂ እንታይ ኮይኑ ኦልተርናቲቭ ሆም ኮይኑና ንዓና እቲ ሶሻል ሜድያ ንባዕሉ። ኣክንዲ ሃገር፣ ሃገር ርእሱ ሃገር ኮይኑና ማለት እዩ። ኣክንዲ ኣብ ካልእ ቦታ ኮፍ ኢልና፣ ኣብ ሓደ ሆል ኮፍ ኢልና ንካታዕ፣ ኣብኡ ኮፍ ኢልና ንካታዕ ማለት እዩ። ኣክንዲ ዝኾነ ነገር ካልእ ንገብር፣ በቃ እቲ ንደልዮ ድልየታትና፣ እቲ ኖርማል ድልየት ናይ ህይወትና ናብቲ ቨርቹዋል ተቐይሩ፣ ናብቲ ሶሻል ሜድያ ተቐይሩ። ስለዚ ብጣዕሚ ሲሪየስ ጌርና ንወስዶ፣ ወላ ኣብኡ ዝበሃል ነገር ከም ኢንተርቴንመንት ጌርና ከማን ኣይንወስዶን ኢና። ሲሪየስ ነገር እዩ። በቃ ሓደ ሰብ ሕጂ ኣሎ፣ ሓንሳብ ሓንሳብ እቲ ፀገም እውን ኣብኡ እዩ። ንምንታይ ይፀርፉ ኣለዉ፣ ንምንታይ ሕማቕ ዘረባ ዝዛረቡ ኣለዉ ክትብል ንቡር እዩ። ፅቡቅ ክሰምዕ ስለ ዝደሊ እዩ። ግን ካብኡ ክሓልፍ የብሉን። ከምዚ ነታ ዓለም ዝቕይራ መስለካ፣ ሓደ ወፂኡ ካርታ እንድሕር ገይሩ ሶሻል ሜድያ፣ ሓዳሽ ካርታ ኤርትራ ምስ ካልእ ሃገር ተብል፣ በቃ ከምዛ ኤርትራ ሽዑ ትቕየር ዘላ እዩ ዝመስለና። ጉያ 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 ማለት እዩ። ንምንታይ? እቲ ናትና እንታሽሙ ኮይኑ ዘሎ እሱ እዩ። ሶሻል ሜድያ ሃገር ኮይኑና ዘሎ ማለት እዩ። ዊን ካልእ ኮይኑና ዘሎ። ሶ እዚ ተቐዳማይ ነገር ኣሎ ማለት እዩ። እቲ ካልኣይ ነገር ድማ እዚ ላክ ኦፍ ስታንዳርድ ዝብልዎ የብልናን። በቃ እቲ ስታንዳርድ ዝበሃል የለን። እቲ ታሽሙ ስለ ዘየለ፣ እቲ መድረክ ስለ ዘየለ፣ እቲ ሓቂ ናይ ብሓቂ መድረክ ስለ ዘየለ፣ ኣብቲ ቨርቹዋል ኩሉ ድላይ እዩ ክብል ስለ ዝኽእል ስታንዳርድ የለን። በቃ ሰብ ከም ዝመሰሎ ዝኸደሉ እዋን እዩ ዘሎ። ሶ እዚ እውን እቲ ካልኣይ ፀገም ኮይኑ ይረኣየኒ። ሶ ኣብቲ ሶሻል ሜድያ ኩሉ ሻብ ወላ ኣብ ኤርትራ ጥራይ ዘይኮነ ኩሉ ዓለም እቲ ሕማቅ ድምፂ፣ እቲ ሕማቅ ነገር ልዑል ድምፂ ኣለዎ፣ ዓቢ ድምፂ እዩ ዘለዎ። ሰብ ንምንታይ ንዑ ይሰምዕ? ዝገርም ነገር እንድሕር ኮይኑ ንዑ ኢኻ ትሰምዕ። ወላ ኣብቲ ኖርማል ናይ ኒውዝ ዲፊኒሽን እውን እንታይ ይብለካ? ሰብ፣ ከልቢ ሰብ እንድሕር ነኺሱስ ዜና ኣይኮነን ይብለካ። ሰብ ግን ከልቢ ተነኺሱ እቲ ዜና። ሕጂ እቲ ሕማቅ ነገር ኩሉ ሻብ ኣለዎ ናቱ ድምፁ ላዕሊ እዩ ዝኸውን። ኣነ ሓደ ነገር ከዘክረካ፣ ኣብ ሓደ እዋን ኣብ ኣልጀርስ እንዳሰራሕኩ ከለኹ ሚኒስተር መፂኡ ናብቲ ጋዜጣ ተዓዲሙ፣ ፎረም ተዓዲሙ መፂኡ። ሕጂ እታ ጋዜጣ ናትና ዳርጋ ናይ ሊፍት ጋዜጣ እያ። ማለት ፀረ ራዲካል ዝኾነ መርገፂ ዘለዋ እዩ። ነቲ መንግስቲ ብዙሕ ትነቅፍ ጋዜጣ ገለ እያ። ሕጂ እሱ መፂኡ ናይ ትራንስፖርት ሚኒስተር እዩ። ሽዑ እንታይ ኢለ ናብቲ ፎረም፣ እስኹም ሓንቲ መዓልቲ ፅቡቅ ብዛዕባ እዚ ታሽሙስ ኣይትዛረቡን ኢኹም። ኣነ ፅቡቅ ነገር ክገብር ከለኹስ ብኣይ ፅቡቅ ነገር ተዛሪብኩም ኣይትፈልጡን ኢኹም። ሕጂ ንኣብነት መንገዲ ካብ ኢስት ዌስት ዝበሃል መንገዲ ነይሩ ሽዑ፣ ካብ ቱኒዝያ ክሳብ ሞሮኮ ዝበፅሕ መንገዲ በብኪሎ ሜትር ይኽፈት ነይሩ። 10 ኪሎ ሜትር ሕጂ እንድሕር ገይሮም ከይዶም መኽፈቲ ይገብሩሉ፣ ገለ ይኸይድ እሱ ገለ። ሕጂ እሱታት ወላስ ኣይተምፅኦን ኢኹም፣ እቲ ፅቡቅ ፅቡቅ ሲ ኣይተምፅኦን ኢኹም። እቲ ሕማቅ እንድሕር ገጢሙ ግን ብዛዕባ እቲ ሕማቅ ጥራይ ኢኹም ትዛረቡ ኢሉ ንዓና ዳርጋ እሱ ኣብ ቦታና ሒዙ ንዓና ሓቲትና፣ ንምንታይ ኢኹም ከምኡ ትገብሩ? ሕጂ እቲ ናይ ትራንስፖርት ኣለና ሴክሽናት እዩ። ናይ ትራንስፖርት ዝከታተል ጋዜጠኛ ኣሎ፣ ጥራይ ትራንስፖርት ጥራይ ዝከታተል ማለት እዩ። ሕጂ እሱ መሊስሉ ማለት እዩ። እንታይ ኢልዎ? ኣብ መዓልቲ ኢልዎ ክንደይ ኣየር ካብ ኣልጀርያ ተበጊሰን ናብ ካልእ ቦታ ይኸዳ ኣብ ዓለም ኩሉ? ኣብ ብዙሕ ኢልዎ። ክንደይ ኣየር ናይ ኣልጀርያ ኮና ናይ ካልእ ልዕሊ 60 ዝኾና ኣየር ኣለዋ ኣብ መዓልቲ ዝንቀሳቐሳ። ሕጂ ኢልዎ ነዚ እቲ ፓብሊክ ነቲ ሰማዒ ሲ እታ ኣየር ካብ ኣልጀርስ ተበጊሳ ሰዓት 9 ሰዓት 10:10 ፓሪስ በፂሓ ኢልና ተነጊርናዮ የገድሶ ዶ ኢልዎ። ኣየገድሶን እዩ። ኣብ መዓልተን 60ስ ናተን ክነምፅእ ኣይንኽእል ኢና። ሓንቲ ተወዲቓ ግን የገድሶ እዩ ንሰብ። ሕጂ ኩሉ ሻብ እቲ ሰብ ዘገድሶ ነገር እዩ ዝደሊ። እቲ ሕማቕ እዩ ድማ ሞር ታሽሙ ዘብል። እቲ ኖርማል ዘይኮነ ድምፂ ድማ ልዑል ድምፂ ኣለዎ። ሕማቕ ወላ ኣብ ሙዚቃ ሲ ይብሉኻ እቲ ኣውት ኦፍ ቶን ዝደርፍ ሲ ድምፁ ልዑል እዩ። ማለት ፅቡቕ ደርፍ ኣሎ ማለት ግን ኣይኮነን። ዘይኮነስ እያ። ተስተብህለሉ። ኣራይ፣ ብጣዕሚ ፅቡቕ። ኣነ ኣጋጣሚ እዛ ናይ ነፋሪት እውን ገለ ሓስበላ እንደ ነይረ፣ ኣብ ናይ ጆርናሊዝም ከምኡ እዩ ዝብለካ። ንኣብነት 100 ነፈርቲ ነፊረን ብሰዓተን ኣትየን ኢልካ ኣይትዛረብን። ሓንቲ ተተጋጭያ ወይ ተደንግያ ተጠፊኣ ግን እዚ ባህሪ ናይቲ ዜና እዩ። ዜና ማለት ገለገለ ግን ንኣብነት ሓንቲ ዓዳሽ ነፋሪት መፂኣ ንበል ምሽ ብገለ ሰከንድስ ወይ ንመጀመርያ ገለ ስግር ባሕሪ እንተ ደኣ ሰንጢቓ ከይዳ ምሽ ኣሎ ሓድሽ ኢኖቬሽን ሓድሽ ምህዞ ከዓ ትዛረበሉ። ብዝተረፈ ነቲ ተራ ነገር ኣይትዛረበሉን ኢኻ። ሰብ ከዓ ከም ሰብ ናብቲ ቁም ነገር፣ ምክንያቱ ቁም ነገር እኮ ሰሓቢ ኣይኮነን ማለት እየ። ኣብ ዘሎ ምሽ ንኣብነት ሓደ ሰብ ኣስተምህሮ ገለ ክትቦ፣ ሙዚቃ፣ ሳዕስዒት፣ ደርፊ ገለ ግን ብናታ ሓፂር ሓፂር ኮመዲ ፋኒ ገለ የስሕቆ። ግን ኩሉ ግዜ ብሰሓቅ ክትነብር ኣይትኽእልን ኢኻ። ባህሪ ናይ ጆርናሊዝም እዩ። ግን ኣብቲ ሽግርና ክንምለስ ተኮይና ኣብቲ ዝበልካዮ ንኣብነት ካርታ ሓደ ሰብ መፂሲ ኤርትራ ሃገር ኣይኮነትን፣ ሃገር ክትከውን ኣይነበራን፣ ሓደ ሓደ ሰባት እዮም ስቕ ኢሎም ተበጊሶም ገለመለ ይብል፣ ይሻቆሉ፣ ክምልሽሉ ደልዩ። ዋ እንታይ እተወና ይበል ኮይና እንዲያ ኤርትራ ሃገር ተወዲኡ ምሽ ሓቀይ ካልእ ፀገምና ንዛረብ። ሕጂ ከም ዝበልካዮ ነዞም ከምዚኦም ንዕድገሎም ወይ ንገዝኦም። ፕላስ እታ ዝበልካዮ እቲ ዘምፅኦ እቲ ፀገም እንድዩ ስእነት ኣለና፣ ሓበሬታ ዋሕዲ፣ ሃገርና ዘይምኻድ እውን ኣሎ፣ ናፍቆት ኣሎ፣ ሻቕላይ ገሊኦም እኮ ብሓቂ እዮም ሕማቕ ዘረባ ክዝረብ ከሎ ኣሻቒልዎም እዮም ዝሰዱልካ እምበር ደጊፎሞ ማለት ኣይኮነን። ግን ሚዛን ምሃብ ፐርስፔክቲቭ ነው። ኩሉ ዝዝረብ ነገር ሲ ኣገዳሲ ማለት ኣይኮነን ምሽ፣ ዋላ ሕማቕ ይኹን ፅቡቕ ይኹን ሲ ሓደ ሰብ መፂኡ ይፀርፈካ ምሽ። ኣብ ገሊኡ ምሽ ንርኢ ዓበይቲ ንኣብነት ኣብ ካልእ ከይንኣቱ ሕጂ ሴንሰርሽፕ ሃይማኖታዊ ነገራት ንዓበይቲ መንፈሳውያን መራሕቲ ናብቲ ግዜ ዳቪንቺ ኮድ ኣላ ምሽ ትዝክርዋ፣ ምስ ወፀት ጫቕጫቕ ኣቢላ ገለመለ፣ ግን ዋላ ሓንቲ ምስ ግዜ ኣቢሉ መፅሓፍ ስለ ዝኾነት ከዓ ብፊልሚ ተሰሪሓ ኣሽሓት ስለ ሓደ ሰብ ኣብ ሓደ ኣንጎሎ ኮይኑ ግን ሓንቲ ዘረባ ተዛሪቡ ፌስቡክ ገለ ማዕረታ መፅሓፍ ወይ ካልእ ክትባ የብልካን። ሚዛናውነት ክንፈልጥ ኣለና፣ ደረጃ ክንፈልጥ ኣለና። እታ ክንገብራ ንኽእል እንታይ ኣብ the end of the day ንሕና ነቲ ቁም ነገር ከይሰልቸወና ቀልጢፉ ሰብ ዘይሰዓበና እቲ ፅቡቕ ንብሎ ማለት ንህዝብና ምምሃር፣ ምንቃሕ፣ ምትሕቁቃፍ። ገሊኡ ከዓ ኣሎ ኣብቲ ኔጋቲቪቲ ጥራይ ዘተኩር ሰብ ኣሎ ወይ ጉጅለታት ሓቆም ክኾኑ ይኽእሉ እንዲዮም፣ ግን ከምቲ ዝተባህለ ሕጂ እቲ ሚኒስተር ሕማቕን ፅቡቕን ዝብል ንኣብነት ሓደ ዓቢ ፅርግያ ንበል እቲ ኣልጀርያ ዝበልካያ ወይ ገለ ሓደ ዓቢ ኤርፖርት ወይ ገለ ተመሪቓ ግን ስሕት ኢላ ፅቡቕ ነገር ትዛረበሉ ኢኻ፣ እቲ ሩቲን ግን ኣይዛረብን። ንሕና ከዓ እንታይ ንግበር? ኣብቲ ኔጋቲቪቲ ክንዲ ነተኩር እቲ ፀገማት ምቅላዕ፣ ፖዚቲቪቲ ንህዝብና ዝሕውስ። ድሓር እንታይ ኣሎ ኣብ ሃገርና ፀገም ኣብ ኩለን ኤክስትሪም ዝብሎ ኣሎ ክልተ። ኤርትራ ዝበለፀት ኣብ ዓለም ምሻሎ ፐርፌክት ነገር ሱፐር ኣይኮነትን፣ ከም ሰባ እያ ሃገር እያ ህዝቢ ኢና ኣወንታውን ኣሎ። ዝሓመቐት ከዓ ክላእ ኔበሎ ንኣብነት ሕጂ ባህል ኣላ ኣቶ ወልደኣብ ኢሎም እያ ትበሃል፣ ግን ክሳብ ክንደይ ሓቅነት ኣለዋ? ኤርትራውያን ሲ ንኸይንሰማማዕ ተሰማሚዕና ገለ ዝበሃል ኣይዶንሲ ዝበልዋ እውን ኣይመስለኒ፣ ግን ኣብ ተወሰነ እዋን ይብሉ። ሕጂ እንታይ ማለት እየ? ምሽ ዓለም ሲ ብላክ ኤንድ ዋይት ጌርካ ምሻሎ 100% ሕማቕ 100% ፅቡቕ የለን፣ ሕውስዋስ እዩ ከምቲ ወዲ ሰብ። ኤርትራውያን ከዓ ብዙሕ ፅቡቕ ታሪክ ኣለና እንዲ ድኻማት ከዓ ኣለና፣ ከምኡ ተዘይንኸውን ኣብ ዘለና ይመሃለናን። ግን ተስፋ ተቐ ኔበሎም ኤርትራውያን ተስፋ የብሎም ኔበሎም ገለመለ እዞም ተቃወምቲ። ኣነ ሕጂ ዝፀልኦ ነቶም ተቃወምቲ ወይ ፈደለይቲ ፍትሒ ሕማቕ ቃላት ጌርካ ምግላፅ፣ ድኻሞም ተንትን፣ ዓቕሚ ተለካ ኣርሞም፣ ግን ንሰባት ብምቁንፃብ ገለ ተምፅኦ የለን። ሓቀይ ሕጂ ኣነ ዋላ ኣብቲ ማስ ሜድያ ፅቡቕ ክነሶም እንታይ ይፀልእ፣ ከም ናይ ምጅሃር ዝኸይድ ንኤርትራዊ ከም ሱፐርናቹራል ዘቕርብ የጋግየካ እዩ። ኣይንታለል፣ ንሕና ሰባት ኢና፣ እታ ሰብ ከማን ንኽኣላ። ብኣንፃሩ ከዓ ኔበሎም ኤርትራውያን ገለ መለ ኩሉ ነገር ሲነማኦም ሙዚቃኦም ደርፎም ገለ ኔበሎም ገለ ኤክስትሪም ነው ትሪድኡኒ ኣለኹ። ሕጂ ባላንስ ኮይና ነብል። ካልእ ግን እቲ ማሕበራዊ ሰብ ኣነ ሕሉፍ ሓሊፈ ዝረኣየኒ ናይ መርዓ ገይሮም ሲ ተራ ሰብ እከለ ምስ እከለ ኢሎም ሲ ይፍንዋ ኣሽሓት ሰዓብቲ። ሕጂ እንታይ ከም ዝበልካ ናፍቆት እዩ ኣይፈልጦም ኣይብሎም ሲ ናፍቆት ምሽ ናይ መርዓ ክትርኢ ከለካ ኣዴታት እንዳሳዕስዓ ትደርፊ ትገለ ደስ ይብለካ። እዚ ሕጂ ክሳብ ክንደይ የለን። ገሊኦም ከዓ ዘይጠቅም ምዝንጋዕ ሓንቲ ለኣነ ሾው ምናልባት ስፔሲፊክ ጠቂስካ ፅፈ ሰባት ይወዳደሩ እሞ ድሓር ማይ ምጥልቃይ ገለመለ ገብሩ ገለ። እዚ ሕጂ ሲ እንታይ ክምህረና ክእል? ምስ ሙሉእ ይቕሬታ ነቶም ከምኡ ዘዳለዉ ከም ሰባት ክሃርሞም ዘይኮነ፣ ግን ማይ ምጥልቃይ ገለስ እንታይ ክምህረኒ ኣነ? ካልእ ኣሎ እንዶ ዓለም ሎሚ ብዝሒ ናይ ሓበሬታ፣ ቀደም ምሽ ዋሕዲ ሓበሬታ እዩ ነይሩና፣ ሕጂ እንታይ መፂኡ ኣሎ? ኦቨርፍሎ ምሽ ሓቀይ ስቴሽናት ዲሽ ትውልዕ ሚእትታት ሓበሬታ ላፕቶፕ ገለ ተደብዲብና ኢና። ሕጂ ሰብ ከዓ ኣቴንሽን ስፓን ናቱ ይሓፀር ኣሎ። ስለዚ መሳጥን ሰሓብን ጌርና ክንቃለስ ኣለና። የቐንየለይ። የቐንየለይ መምህር። ናብ ምንታይ ክንኣቱ በቲ ናይ ክልቴኹም መለክዒታትን ሚዛንን ብፍልጠታዊ።